እዙይ ሬዲዮ ኤረና ድምፅ ራዲዮ ኤረና እዩ። ሰራዊት መንግስቲ ኤርትራ ናብ ህዝቢ ትግራይ ዝሰላከ ረድኤት ይኽልክልን ይዘምትን ኣሎ ክብል ኤኤፍፒ ገሊጹ። ፕሬዚደንት ሶማል አንጻሩ ድሕሪ ዝተወልዐ ግጭት ኣብ ዝሓፀረ እዋን ምርጫ ክካየድ ወሲኑ። ቻይና ነፈርቲ ክትስከም እትኽእል ናይ ኩናት መርከብ ከጸግዕ ዝኽእል ወደብ ኣብ ጅቡቲ ሃኒጻ። ኣርስታት ዜና ይኹም ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ሰራዊት መንግስቲ ኤርትራ ናብ ህዝቢ ትግራይ ዝሰላከ ረድኤት ይኽልክልን ይዘምትን ኣሎ ክብል ኣገልግሎት ዜና ፈረንሳ ኤኤፍፒ ገሊጹ። ኤኤፍፒ ንሰነዳት መንግስቲ ብመጥቃስ ኣብ ዘቕረቦ ዜና ሰራዊት ኤርትራ ብዝወስዶ ዘሎ ረድኤት ናይ ምኽልካልን ምዝማትን ተግባራት ህዝቢ ብጥሜትን ዓፀቦም ክረግፍ ከም ዝኽእል ኣጠንቂቑ። ብ23 ሚያዝያ ኣብ ሳምረን ጊጀትን ዝርከባ ትካላት ረድኤት ክወፃ ዘስገደደ ሰራዊት መንግስቲ ኤርትራ ኣብ ካልእ ከባቢታት ትግራይ እውን ተመሳሳሊ ፍጻሜታት ተሰኒዱ ከም ዘሎ እቲ ማዕከን ዜና ጠቒሱ። ሰራዊት መንግስቲ ኤርትራ መገዲ ዓፀወ ረድኤት ኣይዘመተ ክብል ሚኒስተር ዜና ኣቶ የማነ ገብረ መስቀል ነቲ ማዕከን ዜና ብኢሜይል መልሲ ሂቡ። ሰራዊት መንግስቲ ኤርትራ ካብ ትግራይ ክወፅእ ኣሜሪካን ሕብረት ኤሮጳን ተደጋጋሚ ጻውዒታት የካይዱ እኳ እንተለዉ እቲ ሰራዊት ክሳብ 200 ኪሎ ሜትር ንውሽጢ ትግራይ ብምእታው ቀንዲ መስመራት ትግራይን ኣገደስቲ ቦታታትን ተቆጻጺሩ ከም ዘሎ ወተሃደራውያን ምንጭታት ይሕብሩ። ቀዳማይ ሚኒስትር ኣብይ ኣሕመድ ሰራዊት ኤርትራ ካብ ትግራይ ክስሕብ ምስ መንግስቲ ኤርትራ ተሰማሚዕና ክብል እኳ እንተገለጸ ኣብ ባይታ ዘሎ ሓቂ ግና ካብዚ ዝተፈለየ ምዃኑ ብወገን ኢትዮጵያውያን ይኹን ኣህጉራዊ ማሕበረሰብ በተደጋጋሚ ይግለጽ። ሰራዊት መንግስቲ ኤርትራ ኣብ ልኡላዊ ሃገር ኣትዩ ንሓደ ክልል ሙሉእ ን6 ዋርሕ ተቆጻጺሩ ክነሱ ቀዳማይ ሚኒስትር ኣብይ ኣሕመድ ስቕታ ምምራጹ ካብ ኢትዮጵያውያን ምሁራት ፖለቲከኛታትን ጋዜጠኛታትን ተቃውሞታት ይዘንበሎ። ፕሬዚደንት ሶማል መሐመድ ዓብዱላይ መሐመድ ብዘይ ምርጫ ስልጣኑ ን2 ዓመታት ከናውሕ ድሕሪ ምውሳኑ ብዝተላዕለ ተቃውሞታትን ግጭትን ውሳኒኡ ብምቕያር ኣብ ዝሓፀረ ምርጫ ክካየድ ፀዊዑ። እቲ ፕሬዚደንት ምስ 2 ርእሰ ምምሕዳራት ኣይተሰማዕኩን ብዝብል ካብ ቅዋማዊ ሕግታ ሃገር ወፃኢ ብዝኾነ መስርሕ ደገፍቱ ብዝኾኑ ኣባላት ባይቶ ቢሉ ብምርጫ ን2 ዓመታት ኣብ ስልጣን ክቕፅል ይንቂዱ። እንተኾነ መራሕቲ ርእሰ ምምሕዳራት ጁባላንድን ፑንትላንድን ኣፍልጦ ከም ዘይሂብዎ ክገልጹ እንከለዉ ኣብ ሞቃዲሾ ዝመደበሮም ፖለቲካውያን ሓይልታትን መራሕቲ ቀቢላታትን እውን ተቃውሞታቶም ከስምዑ ፀኒሖም። ካብ ብ25 ሚያዝያ ትሒዙ ድማ ምልሻታት ናይ ዘን ቀቢላታትን ካልኦት ሓይልታትን ዝሳተፍዎ ዘለዉ መጥቃዕትታት ኣብ ከተማ ሞቃዲሾ ተወሊዑ። እዞም ሓይልታት ኣገዳሲ ንዝበልዎ ከባቢታት ሞቃዲሾ ክቆጻጸሩ እንከለዉ ካልኦት ድማ ብቪላ ሶማል ንዝፍለጥ ቤተ መንግስቲ ንምጥቃዕ ምድላዋት የካይዱ ምህላዎም እዩ ተመልኪቱ። አንጻሩ ክካየድ ብዝጸንሐ ተቃውሞታትን ኣብ ሰሙን እዚ ኣብ ሞቃዲሾ ብዝተወልዐ ግጭትን ዝሰግአ ፕሬዚደንት ፋርማጆ እቲ ከናውሑ ወሲኑ ዝነበረ ምርጫ ኣብ ዝሓፀረ ክካየድ ጠሊቡሎ። እቲ ምርጫ ምስ 5 መራሕቲ ርእሰ ምምሕዳራትን ኣብ ማሕዳሪ ሞቃዲሾን ብምዝታይ ክካየድ ምዃኑ ካብ ቤት ጽሕፈቲ ፕሬዚደንት እኳ እንተተጠቕሰ መዓስ ከም ዝካየድ ግና ኣይተነፀረን። ፕሬዚደንት ፋርማጆ ብዘይ ምርጫ ን2 ዓመታት ኣብ ስልጣን ክቕፅል ምውሳኑ መወልትን መሻርክትን ሶማል ዝኾና ሃገራት ኣሜሪካን ኤሮጳን ከምኡ ድማ ዞባውያንን ኣህጉራውያንን ውድባትን ጸቕጢ ጌረናሉ ይርከባ። ቻይና ኣብ ጅቡቲ ዘቆመቶ ወተሃደራዊ ማዓስከር ናይ ምስፋሕ መደባት ብምቕጻል ካብ 2017 ኣትሒዛ ክትሃንጾ ዝጸንሐት ነፈርቲ ክትስከም እትኽእል ናይ ኩናት መርከብ ከጸግዕ ዝኽእል ወደብ ተዛዚሙ። እቲ ወደብ ኣቐዲሙ ከም ወሃቢ ድጋፍ ጥራይ ከገልግል ዝጸንሐ ኮይኑ በዝተገይሩሉ ዘሎ ምስፋሕ ቻይና ንእትውንነን ነፈርቲ ክስከማ ዝኽእላ 2 መራኽብ መልህቐን ከውርዳሉ ከኽእለን ምዃኑ ሰራዊት ኣሜሪካ እዚ ኣፍሪቃ ኣረጋጊጹ። ቻይና በዚ ከይተደረተት ኣብ ኣፍሪቃ ካልእ መደበር ሓይሊ ባሕሪ ንምህናፅ መደብ ከም ዘለዋ ኣዛዚ ናይቲ እዚ ጀነራል ስቴፈን ታሰንድ ዝሓለፈ ሰሙን ንባይቶ ዝሃቦ መብርሂ ገሊጹ። ቻይና ካብ መሬታ ወፃኢ ብዕቤቱ ኣብ ቀዳማይ ደረጃ ዝስራዕ ናይ ፈለማ ወተሃደራዊ ማዓስከር ኣብ ጅቡቲ ሃኒጻ። ምስፋሕ መደበር ወተሃደራዊ ሓይሊ ቻይና ኣብ ጅቡቲ ስጋኣት ዝፈጠረላ ኣሜሪካ ካብ ነዊሕ ዓመታት ኣትሒዛ ኣብታ ሃገር ዝቆመቶ ወተሃደራዊ ማዓስከር ለሞኔ ካብ ዝሓለፈ ዓመት ብዘበናዊ መልክዑ ክትዕብዮ ከም ዝወሰነት ይፍለጥ። ዜና ኣብዚ ይፍጸም። ሬዲዮ ኤረና
حميم كان تقدكايوم مويتو مصنحخا بغازيطኛ أب سدات ازي راديو إرنا دمص راديو إرنا حموشت عامت يقبر مس حدا أب إرتران كله نوح زفلطو حجب سدت زلو نفع صحافاي فتاويي نعللكم كلغو أمنقو علالنا حنت نقري زمنا بلكو هاي سكبلي قصل انتاي تمنيتو حاتتني أنسي كمزم عبز سدت نوح عمتات زتقمتو كيكونكم كلخو عدي كملس مسبلكو كعكع عيلو سحاقو مقو تتصارس أنا انتاي داخون كاتسحق تقري محاتيتيو نسمون ولا توم 4 عمتات عبز سدت زتقمتو كوم يوم زبلو كيتلوطنا عدنا خنكيد كم تقدم زنبرنا خنكون يوم زبلو نسغقا أيفلت أكند أيهلنبر درو بزح نجر كأير كلخي نعي أتقدم أبس مراز فلتان زحجز على العزلخون ببيننين نتي زيت الرفلوتس بتصقاد أتقبليو بلني ناتي زربا نعو كسحقن كله ناتو زربا قن نعي مرد نبرا انتاي كيكوني فريحة نيناي بهريخة زتصيانو زلخو نيناي أب إرتراز قدفكو تصبق بهريخة زنافق زلخو زبل رأسو زخال عيو قزحي زدما نتي بتلفون زراخبو أبناي شحات مايل فللي زلو بوتاخونكا معلال زازمكو مبزحتو أب إرتراز غمت سب نمبزحتو ما وطاء هجر بفلايكا أمريكان إيروبان نوحن زتغمطو إيرتراويان كمي زتصبيوم كمي كيتصنحوا الرقا جيتنا نملسو ملسي كم تتصبيتو يكونن زبليو أتي تتصبيتون لك عدي جيجا كملس زلوو أبت زرزر كياتخو نلومي نخل نازر الدؤنا حفشاوي تعزبتات كتأكس كفتني ازي راديو إرنا دمص راديو إرنا أب إرترا أب شو زبالة قطر زعبين أب اسمرا مخا أب تمأكل شوق زعبين ببينهم يوم اتي نبزح نقرات حبريتاتات تقاليعو زتا مقورة كابتو سن نقرات نغفل تراي تقديدو زنبرة عباي قطر أب تمكرو هيوت ببينهم يوم أتفل اللي أترف أب إرترا أب تسلطن زبال هاقرات معرابون أتسب عبيناي كبابيو عبيو زرقا قصو أم معلتاوي هيوات نايتسب زتصلو وتر إياميخا نفسهم كلاليون كلو أب كتما كم زي عبيو بعلم يلاليو إرتراوي عندما كاو كتمان قطرن أتأزيا تصباب عدنا ناب إيروبان أمريكان كيدوم نوح عمتات انت تغميتهم كابتي أب إرترا زنبر سب بوزح نجر كل وطو زي ترفيو إرتراويان ناب إيروبان أمريكان قصكا زلوهم ناي سدة تاريخ أبسوساتاتن سبعتاتن يزي جمر نايزوم زقت أمني قداموت زتسدو تاريخ مبزحتو مستمرتن نقوس هايلا سلاسي نيرتران إثيوبيان الناقزئن كله زتأساسريو بناي ملوات تمرتي كلاي درجة تمرتي عامت أب أمريكا تماهيروم نيرترا زملسو منسيات إيرترا كم زنبرو نزيار استيحاسس كبلو مسجموركي حج فليته أزم قداموت زتسدو ولا وحدات يغنو فحز ولون نابت زنبرولو كأند حبرة سب دارغاز توهادون حج ناب سالساي ولدو بتحم زلون يوم كلاي قجل سدتنياتات إيرتراويان أب 8 يوم إيروبان أمريكان أتيوم أزيوم دحري جبهة كم مريت إيرترا موصاء زمتصو سلازخونو نتيام ميدا إيرترا زنبرة بوليتيكا جبهة شعبية مسأم حيزموز تسدو بزح كابتي ناي تسدتنيا قصري يغمو سالساي أزم حجي دحرنا تصنت بفلاي كا أبز حلفة 15 عمتات نسدت زوحزو منسيات عباينا تصنت زعبلو الوق قصري زغمو يوم
እዚ ንኽጥዕመኒ ኢለ ኣብ 3 ጉጅለ ከፊለዮ ዘለኹ ጉጅለ ስደተኛታት ኤርትራውያን መጽናዕቲ ዘካይዱ ምሁራት ብጊዜ ብቁጠባ ብፖለቲካ ብዕድመ ብማሕበራዊ ጉጅለ ብጾታ ብስነ ኣእምራዊ ኩነታት ወዘተ ኢሎም ደቂቕ ዝርዝር ወይ ልክዕ ስእሊ ክህቡና ይኽእሉ እዮም። ናተይ ተበግሶ ግን ብዛዕባ ስደተኛታት ጽጹይ መጽናዕቲ ንምቕራብ ስለ ዘይኮነ ገለ ካብቲ ውሑድ ትዕዝብተይ ንምክፋል እዩ። ስለምንታይ ትዕዝብተይ ከካፍል ተበጊሰ ኸዓ ኣብዞም ኣብ በበይኑ እዋን ንስደት ዝመጹ ኤርትራውያን ኣገዳሲ ዘይኮነ ፍልሊ ዘይስኒት ዘይምርድዳእ ስለ ዝተዓዘብኩን ኣድህቦ ክግበረሉ ስለ ዝደለኹን እየ። እንታይ እቲ ፍልሊ? ቀዳማይ ብዕድመ ንጀምር። እቶም ካብ ኤርትራ ካብ ዝወፁ ኣስታት 50 ዓመታት ዝገበሩ ቀዳሞት ስደተኛታት ንኤርትራ ኣብ ዝተፈላለየ ናይ መግዛእቲ ኩነታት እንከላእ ስለ ዝገደፍዋን ብዙሓትን ጸለውቲ እውን ስለ ዘይኮኑ ብዙሕ ኣይክንዛረበሎምን ኢና። እቶም ካልኣይ ጉጅለ ናይ 80ታትን መጀመርያ 90ታትን ዝተሰዱ ግን መዞም ናይ ውሕድ ዓመታት ዝተሰዱ ኤርትራውያን ብውሕዱ ካብ 30 ክሳብ 40 ክዝርጋሕ ዝኽእል ናይ ዕድመ ፍልሊ ኣለዎም። እዚ ናይ ዕድመ ፍልሊ እትረፍ ኣብ በበይኑ ክፍሊ ዓለም ኣሜሪካን ኤውሮጳን ኤርትራን እናነበርካ ኣብ ሓደ ዓዲ እናነበርካ እውን እቲ ጋግ ኣዝዩ ገፊሕ እዩ። ሓደ ካብቲ ጠንቅታት መነፋፈጊ ድማ እዩ። እቶም ኣብ ስደት ዝተወልዱ ደቆም ድማ ምዞም ሓደስቲ ስደተኛታት ብዕድመ ዝቀራረቡ እኳ እንተሃለውዎም ብባህሊ ግን በበይኖም እዮም። ካልኣይ ኣየናይ ኤርትራዊ ንኤርትራ ይቐርብ? እቶም ድሕሪ 2000 ዓመተ ምህረት ካብ ኤርትራ ዝወፁ ኣብታ ናይ ሕጂ ኤርትራ ዝዓበዩ ዝተወልዱ ዝተመሃሩ ሳዋ ዝኸዱ ኣብቲ ምስ ኢትዮጵያ ዝተወልዐ ዳግማይ ናይ 1998 ኩናት ዝተዋግኡ ዝተወግኡ ጽርግያ ቢንቶ ዝሰርሑ እኽሊ ጋሽ ባርካ ዝዓጸዱ ኣባይቲ ዝሃነጹ ኮታ ሞሳን መሰሎምን ከይሓተቱ ኣብታ ሃገር ገበርዋ ዝተባሃሉ ግብኦም ዝገበሩ እዮም። በንጻሩ እዞም ኣብ ወጻኢ ሃገር ጠጢሖም ዝጸንሑ ድማ ጊዜኦምን ነብሶምን ባዕሎም ዘመሓድሩ ብዝደለይዎ መገዲ ዝሰርሑ ዝመሃሩ ደቆም ዘምህሩን ዘምስሉን ኮይኖም እቲ ንኤርትራ ሃገሮም ዝገብርዎ ኣበርክቶውን ከምቶም ኣብ ኤርትራ ዘለዉ ተገዲዶም ዘይኮነ ፈትዮምን ረድዮምን እዮም። ኣብ ገሊኡ ከባቢ ብፖለቲካ ብሕምነትን ብልግነትን ኣብ ንሓድሕዶም ተኣሳሲሮም ትሪኦምን ብቐሊሉ ተለልዮምን። እዚኣቶም ምስቶም ሓደስቲ ምጻእ ኤርትራውያን ወልሓንቲ ዘቀራርብ ናይ ሓባር ነገር የብሎምን። ኣብ ውሽጦም ንመንግስቲ ኤርትራ ዝድግፉን ዝጻረሩን ተባሂሎም ናይ ፖለቲካዊ ፍልልይ ዋላ እኳ እንተሃለዎም ካብ ምዞም ሓደስቲ ስደተኛታት ንላዕሊ ኣብ ንሓድሕዶም ዘሎ ርክብ ይድልድል። ማለት ሓደ ነዊሕ ዓመት ኣብ ዝወጻእ ሃገር ዝገበረ ሎሚ ተቃዋሚ መንግስቲ ኤርትራ ዘሎ ምስ ሕጂ ንመንግስቲ ኤርትራ ተቃዊሙ ኤርትራ ዝገደፈ መንእሰይ ምስቲ ንመንግስቲ ኤርትራ ዝድግፍ ብሕጂ ብፖለቲካዊ መርገጺ ተፈላለዮም ዘለዉ መሳድድቱ ዝኾነ ሰብ ዝያዳ ይረዳዳእ። ኣብቲ ህይወትና ከም ዝንጸባርቕ ከዓ ዘይረዳድኡ ሰባት ክበኣሱ ዝለዓለ ተኽእሎ ኣሎ። ኣብ መብዛሕትኦም ክልተ ጉጅለታት ስደተኛታት ዘለዎም ሓበሬታ በበይኑ እዩ። እዚ ናይ ሕጂ መንእሰይ ኣብ ኤርትራ እንከሎ ዝሓለፎ ኩሉ ዓይነት ምረት ነቢርዎ ተጸሚምዎ መወዳእታ ፍታሕ ምሳኣነ ይኣኽለኒ ኢሉ ዓዱ ገዲፉ ዝተሰደዩ። እዞም ቅድሚኡ ዝተሰዱ ግን ነቲ ጸገም ብኻልኣይ ኣካል እዮም ዝፈልጥዎ። ኣብቶም መንእሰያት ዘማዕበሎ ስነ ኣእምራዊ ኩነታት ድማ ፈጺሞም ኣይርድእዎን እዮም። እቲ ዝኸፍአ መርኣያ ግን ዝያዳዞም ግዳይ ዝኾኑ መንእሰያት ንኩነታት ኤርትራ ከም ዝፈልጥዎ ኮይኖም ስለ ዝቐርቡ እዩ። እዚ ኣብ ወጻኢ ሃገር ካብ ዝነብሩ ኤርትራውያን ዝርአ ንሓደስቲ ስደተኛታት ዘሰንብት ጠባይ እዩ። ወለድና እትረፍ ንዘይነበርዎን ዘይወዓሉሉን ጉዳይ ብቐጥታ ንዝምልከቶም ነገር እውን
ካብኦም ዝዓቢ ሰብ ወይ ዝፈልጥ ሰብ እንተሎ ንዕኡ እዮም ዝሓድግሉ ንሓደ ነቲ ናይ 1982 ደርጊ ንሰውራ ኤርትራ ሓንሳብን ንሓዋርን ንኽድምስሶ ዓለም ነጊሩ ጽምብል ኣዳልዩ ዘካየዶ ብሻድሻይ ወራር ዝፍለጥ መሪር ኩናት ዘሕለፈ ተጋዳላይ ሽዑ ኣብ ወጻኢ ሃገር ዝነበሩ ሻድሻይ ወራር ህዝባዊ ግንባር ከመይ ገይሩ ከም ዘፍሸሎ ሻሂ ቡን ወይ እውን ቢራ ሒዞም ኮፍ ኢሎም ክገልጽሉ ትሰምዖም እሞ ትግረም ንዓይ እውን ሓደ ጊዜስ ሕርሕራይ ገይሩ የረኻኽበለዩ ሓደ ሕጂ መደበር ሬድዮን ዌብሳይትን ወኒኑ ዘሎ መሳርሕተይ ነበር ከም መሳርሕቲ ከም ዝነበርናን ኣጸቢቐ ከም ዝፈልጦን እናፈለጠ ንሱ ግን ፈጺሙ ዘይፈልጦ ክነሱ ብዕላል ካብ ዝሰምዖ ጥራይ ኣብ ኤርትራ ዘሎ ከመይ ከም ዝነበረን ከመይ ኢሉ ካብ ኤርትራ ከም ዝወፀን ስለምንታይ ተቃዋሚ መንግስቲ ኤርትራ ከም ዝኾነን ከረዳእኒ ብዙሕ ሃሊኹ ዘህለኸኒ ጽቡቕ ስራሕን ናብራን ዘለዎ ሰብ ወትሩ ዝዝክሮ እቲ ዝደንጸወኒ ኩሉ ትዝዕለለኒ ታሪኽ ሓሶት ምዃኑ እዩ እዞም ኣብ ወጻኢ ሃገር ነዊሕ ዝተቐመጡ ነዞም ኣብ ኩናት ባድመ እግሪ መኸል ዓዲ በጊዖ ግንባር ዓሰብ ብሓፈሽኡ ኣብ ሰለስቲኡ ወራራት ምስ ኢትዮጵያ ዝተዋግኡ መንስያት ወያነ ከምዚ ምስ ገበረ መንግስትና ከምዚ ገይሩ ምስ መለሰ ኢሎም ክዕልልዎም እንተፈቲኖም እቲ ውፅኢት ባእሲ እንተኾነ እምበኣር ዝገርም ኣይኮነን ናይ ባእሲ ካብ ተላዕለ ኣነ እውን ሎም ቅነ ድሕሪ ክንደይ ዓመት ዝረኸብክዋ ዝፈትዋ ዘመደይ ተባኢሰ ስለ ዝነበርኩ ክዕልለኩም እዛ ካብ ወለደይ ንላዕሊ ፍቕርን ሓልዮትን ተርእየኒ ዝነበረት ናይ ቀረባ ዘመደይ ቅድም ዓዲ ዓረብ ሕጂ ድማ ኣብ ኤውሮጳ ትቕመጥ ኤርትራ ገዲፈ ኣብ ስደት ከም ዘለኹ ምስ ፈለጠት ብጓሂ ቅርጽ በለት ሕርቃና ምስ ፈለጥኩ ክድውለላ ይመረጽኩን ሓደ እዋን ግን ግድን ዘደዋውል ተረኽበ እስኽስ ስራሕክን ሓዳርክን ደቅኽን ገዲፍኪ እንታይ ትገብርለኺ መንግስቲ ኣብ ከመይ ዝበለ ቐሚጡክስ ወፃኢ ሃገር ትመላለስ ነርክስ እንታይ ከፊኡኪኺ ስራሕኺ ገዲፍኪ ኢላ ዝጀመረቶ ቆይቂ ውዒልና እንተሓደርናሉውን ክንረዳዳእ ከም ዘይንኽእል ስለ ዝፈለጥኩ ኣቋረጽክዎ ብሓደ ኣብ ባሓጎን ንጽዋዕ ደቂ ሓትነታት ስለ ዝኾንና ግን ድሕሪ 12 ዓመታት ኣብ ዝሓለፈ ቀረባ እዋን ብናይ መርዓ ጉዳይ ዳግም ተራኸብና ወለዲ መርዓዊ ካብ ኣስመራ ስለ ዝመጹ ዕላል ጀመርና ንሶም እቲ ወፃኢ ሃገር ንሰዓታት ብነፋሪት ተጓዒዝካ ናብ መርዓ መምጻእ ዘሎ ልምዲ ኤርትራውያን ገሪምዎም ዝጀመርዎ ዕላል ናብ ዕቤት ማዕርፎ ነፈርትን ብዝሒ ነፈርትን ተሳፈርትን ሰገረ ካብ ኣስመራ ንመጀመርያ ጊዜ ዝወፁ ወለዲ ክመፁ ከለዉ ብቐጠር እዮም ሓሊፎም ማዕርፎ ነፈርቲ ቀጠር ዕቤቱን ጽባቕኡን ከም ዝመሰጦም ኣዕለሉና ኣብ ኣርባዓታት ንሳቶም ወላ ሓንቲ ስልጣኔ ዘይነበሮም እንከሎ ብቆርበት ማይ ገሊሎም እናሰተይ እንከለዉ ኣብ ኤርትራ እንታይ ዝመስል ህንጻታት ነይሩ ሕጂ ኸዓ ተገላቢጦሽ ኮይኑ ክብሎ ዝደለኹ በልክዎ ብቐደም እውን ናይ መንግስቲ ስራሕ ገዲፈ ኣብ ስደት ምኹብላለይ ቅጫም ጽየላ ዝነበርኩ ዘመደይ ዓድና እኳ ከምኡ ዝኾነሉ ምኽንያት ቀደም ብመግዛእቲ ሎሚ ብወያነ ስለ ዝተዓንቀፈት እያ እዞም ቆልዑ ኸዓ ኣብ በረኻታት እማን ክስከሙን ክፍልጹን ይውዕሉ ኣለዉ እንታይ ዘይተገብረ ኢኹም ትብሉ ዘለኹም እቲ ህዝቢ ናብርኡ ባዕሉ ኽኢልዎ ኣሎ ኣብ ዝኾንካ ምውርዛይ እንታይ ኣምጽኦ እዛ ካብ ኤርትራ ካብ እትወፅእ ኣስታት 50 ዓመታት ዝገበረት ሰበይቲ ንሓደ መኣዲ ንኸውን ሰባት ኣሸንበበትልና ንሕና እኳ ኸልእ ኣይበልናን እቲ ብዓድና ህንፃ ምስራሕ ጠጠው ምባል እዩ ንኹሉ ንድሕሪት መሊስዎ ኢና ዝበልና ሓደ ካባና እቲ ዕላል ታዕታዕ ከይፈጥር እናተመሻኸነ ዝበሎ ነበረ እንታይ ኻ ትብል ዘለኻ ሃብታማት ኤርትራ ገንዘቦም ወፃኢ ዓዲ ስጊሮም ህዝቢ ኣብ ድኽነት ኣውዲቖሞ መንግስቲ ነቲ ጸገም ክፈትሕ ለይትን ቀትርን እናሰርሐስ እንታይ ትብሉ ኣለኹም መጽአን ከለኹ እኮ ኩሉ ርአየ በለት
ሃብታማት ኤርትራ ኣብ ባንክታት ኤርትራ ገይሮሞ ትብሎ ዝነበረት ገበናት ባንክ ሰሪሓ ትፈልጥ ኮይና ተሰማዕትኒ። ንዓይ ግን እቲ ሓበሬታ ማይ ዘይጠዓመ ነበረ። ናትና ምስ ናትና ኮይንና ኳይና ንዕልሎ ዘለና ኣበየናይ ደገ ወፂና ኢሉ ሓደ ካልእ ገለ ሕርቃናን ተዝሓለላ ኢሉ ልስልስ ኢሉ ተዛረበ። ናትካ ምስ ናትካ ኾንካ ኢኻ ተሓምዮ ብዙሕ ግዜ ዝሰምዓ ዘይሰማማዓላ ሓደገኛ ባህለያ። ንመንግስቲ ኤርትራ ምስኻ ኣለና ዝብልዎ ተሓቢኦም ግን ንመንግስቲ ኤርትራ ክግህፁ ዝውዕሉ ዝሓድሩ ዝጥቀሙላ ናይ በለፅ መግለፂ እያ። እዚኣቶም መንግስቲ ኤርትራ ዝኾነ ዓይነት በደል ይበድሎም እዚ መንግስቲ ናትና እዩ ኢሎም ዝኣምኑ እዮም። ንምዃኑ ንሓደ መንግስቲ ናትናን ዘይናትናን ኢልካ ምጥማቕ እንታይ ማለት እዩ? ኣነ ግን ነዛ ንኹልና ኣፍ ዝገበረትና ሰበይቲ ከምቲ ንሳ ዝመሰላ ትዛረብ ዘላ ካልእ ሰብ ከዓ ዝመሰሎ ክዛረብ ፍቓድ ናታ ከም ዘየድልዮ ከዘኻኽራ ግድን ኮይኑ ተራእይኒ። ኣብ ክሸነት ዝነበራ ተጸንቢረናና ይገደፍ ዘረባ ንቕይር ናይ መርዓና ንግበር ተባሂሉ ተኸባቢድና ስቕስቕ በልና። ግድን ብሓደ ክንጸንሕ ዘገድድ ናይ ስድራ ቤት ጉዳይ ስለ ዝነበረና እምበር ካልእ ኣጋጣሚ እንተዝነበር ተባኢስና ፋሕ ብትን ክንብልን ብኡቢልና ማዕዶ ማዕዶ ኾይንና ክንረአን ምኽኣልና። ኣነ ግን ንዓኣ ዘይኮነ ነቶም ከምኡ ከም እትብል ዝገበርዋየ ኢድኩም ኣይትስኣኑ ኢለ ዝረገምክዎም። ኣብ ወፃኢ ሃገር ነዊሕ ዝተቐመጡ ኤርትራውያን ነቲ ካብ ኤርትራ ዝመጸ ሰብ ብዙሕዮም ዝምዕድዎን ከንቅሕዎን ዝጽዕሩ። እዚ ብዘይወዓልካዮን ዘይትፈልጦም ጉዳይ ናይ ምዝራብ ሕማምስ እንታይ ኮን ይኸውን ጠንቁ? ሓግዙን እምበር ኣነስ መልሲ ደልየ ይረኸብኩሎን። ሳልሳይ መዐቀኒ ወይ ንፍልጠት መስፈሪ ዝጥቀመሉ ገባብውን ሓደ ካብቲ ኣብ መንጎቶም ዝጸንሑ ስዱዳትን ሓደሲ ዝስዕቡ ዘለዉ ስደተኛታትን ዘባእስ እዩ። ኣብ ወፃኢ 20-30 ዓመታት ዝገበረ ንሓደ ሓድሽ ዝተሰደ ብእኩብ ሓፈሻዊ ፍልጠት ብ20-30 ዓመት ዝቕድሞ እዩ ዝመስሎ። ንኣሜሪካን ኤውሮጳን ስርዓቱን ኣብ ኤርትራ ኾይኖም ዝያዶኦም ዝፈልጥዎ ከም ዘለዉ ይዝንግዑ እሞ ኸዓ እዞም ናይ ሎሚ ኣብ ዘበና ሓበሬታ ዝዓበዩ ቅልጡፋት መንእሰያት ብ1993 ቅነ ረፈረንደም ንፈለማያይ ነፋሪት ተሰቒልኩ። ካብታ ነፋሪት ክወርድ ምስ ደለኹ ግን ዝተኣሰርክሉ ናይቲ ሰድያ መዕጠቒ ኣብ ፈታትሑ ጠፋእኒ። ሽዑ ጓል 6 ዓመት ዝነበረት ጓለይ ኣብ ፊልም ሪኣቶ ትፈልጥ ስለ ዝነበረት ከመይ ገይረ ከም ዝፈትሖ ኣርኣየትንን ባዕላ ፈትሓትለይን። 17 ዓመታት ይገብር ድማ መርዓ ቤተሰብ ስለ ዝነበረኒ ናብ ላስ ቬጋስ ዝበሃል ዓዲ ኣሜሪካ ገሽኩ። ኣብ ማዕርፎ ነፈርቲ ዝተቐበሉኒ ካብ ኤውሮጳ ዝመፁ ኣቦን ሓው መርዓትን ብመኪና 17 ደቂቓ ኣቢሎም ምስ ኣጓዓዙኒ ኣብ ጸምጸም በረኻ ዝመስል ቀላጥ ጎቦ ዘለዎ ኣብ መገዲ ከባቢ ፎሮ ዝረኣኽዎ ምስሊ ቆላ ዝመሳሰል ቦታ ምስ በጻሕና መኪና ጠጠው በለት። እዛ መኪና ዓባይ ስለ ዝኾነት ደኣ ኣብዚ ቦታ ነዳዲ ክምልኡ ኾይኖም ሓሰብኩ ወረድ በሊ ጓል ሓወይ በፂሕና ኢና ምስ ተባሃልኩ ኣብዚ በረኻ ሰንበድኩ። ላስ ቬጋስ ግኑን ስም ስለ ዘለዎ ምስሉ ከም በዓል ዋሽንግተን ዲሲን ካሊፎርንያን መስለኒ ነበረ። ካብ ጥቕንዲ ከተማ ውፅእ ኢሉ በጻሕቲ ንኸዕርፍሉ ዝተሃንጸ መሐንበሲ ኸይተረፈ ዘለዎ ውቁብ ኣባይቲ እዩ። ንኤርትራ ደው ኢለ
ነታ ብዛዕባ ኣሜሪካ ትግደስ ጓለይ ብዛዕባ ምስሊ ላስ ቬጋስ ክዕልላ ተሃዊኸ ወዓልኩ እንተኾነ ዝገረመኒ ነገራት ምስ ነገርክዋ ንሳ ኸኣ ብኣይ ተገረመት ላስ ቬጋስ እኮ ኣብ ምድረ በዳ ዝተደኮነ ንመጣልዒ ተባሂሉ ዝተሃንፀ ዓዲ እዩ ኢላ ዘረባ ብምጅማር ታሪኻ መሰራርታ ላስ ቬጋስ ምስ ነገረትኒ ኣነ ካብቲ ቀንዲ ናይ ምዝንጋዕ ከተማ ቁሩብ ውፅእ ኢለ ከም ዘለኹን እታ ኣነ ዘለኽዎ ቦታ በዓል መን ምዃኖም ዝጠቐሰቶም ፊልም ክሰርሑን ከለዉ ከም ዝረኣየቶን ሓደስቲ ኣባይቲ ምዃኑን ብምዝርዛር እታ ቀንዲ ከተማ ከም በዓል ዋሽንግተን ዲሲ ዓባያ ኣይኮነትን ንእሽተያ ውሰዱ ንበል እዮም እሞ ኣብዝን ኣብዝን ዝርአለኪ ብፅሒ በለትኒ ክሳብ ሕጂ መሬት ኣሜሪካ ይረገጽትን ኣብቲ ንሳ ትግደሰሉ ርእሲ ግን ብዛዕባ ኣሜሪካ ትፈልጦ ኣዝዩ ብዙሕ ቋንቋ ጥራይ ዘይኮነ ነቲ ባህሊ እውን ዘጠቓለለዮ እዞም ናይ ሕጂ መንእሰያት ሳላ ግሎባላይዜሽን ኣብ ዓድና ብዘሎ ብዙሕ ተረፍ ጊዜን ብዛዕባ ኤሮጳን ኣሜሪካን ብዛዕባ እቲ ስርዓት ማለት ሲስተም ብዙሕ እዮም ዝፈልጡ በንጻሩ ኣብ ወፃኢ ሃገር ብዙሕ ዓመታት ስለ ዝተቐመጡ ፍልጠቶም ማዕሪ እዩ ማለት ኣይኮነን ቀዳሞት ስደተኛታት ኤርትራውያን ነዛ ሓቂ ገሊኦም ኣይርድእዋን እዮም ገሊኦም ከዓ ክቕበልዋ ኣይደልዩን እዮም ገሊኦም ነቲ ወላ ሓንቲ ዘይተጠቕሙሉ ናይ ስደት ዓሰርተታት ዓመታት ጸብጺቦም ባዕሎም ንነብሶም መዓርግ ገዲም መምህር ብምሻም ንዝመጽእ ሓድሽ ስደተኛ በቲ ንሶም ዝሓለፍዎ ጉጉይ ይኹን ጽቡቕ ዝግምግሞ ዘይረኸበ እንተዘይመሃርናካ እንተዘይመዓድናካ ይብልዎም ዕዳጋ እንተስኢኖም ከዓ እዞም ሎሚ ዝመፁ ዘለዉ ክመሃሩ ዘይደልዩ ንሕና ንፈልጥ ክብሉ በቋራጭ ክህብትሙ መዓልቲ መዓልቲ ስራሕ ዝቕይሩ ሕጊ ይፈልጡ ሪስክ ኣይፈርሑ ምዒድካዮም ኣይሰምዑን እዮም ኢሎም ድማ ከማርሩ ይስምዑ እቶም ሓደስቲ ምጻእ ከዓ እዞም ገሊኦም ኣብ ዝወጻኢ ነዊሕ ዓመት ዝገበሩ ግድን በቲ ንሶም ዝሓለፍዎ መገዲ ክኸዱ ከም ዝደልይዎምን ንሶም ዘይፈተንዎ መገዲ ክፍትኖም ዝረኣዩ ከም ዘሰናብድዎምን ንዝሓተትዎም ነገር ኣካባቢዶምን ከም ዘይከኣልን ገይሮም ከም ዝገልጽሎምን ምስቲ ዘሎ ግዜ ዘይከይድ ኣብ ሓደ ስራሕ ምስ ኣተዉ ኣብኣ 20-30 ዓመታት ጎተት ከም ዝብሉን ለውጢ ከም ዝፈርሑን ፍሒርካ ብናትካ መገድን ተኸድካ ከም ዘይሕጐሱን ብሓፈሽኡ መንገዶም ከም ዘይምስጦምን ይዛረቡ ኣነ ሓገዝ ዝብሎ ንዓይ ወርሒ ዝወሰደትለይ ንሓደ ሓድሽ ከመይ ጌራ ውሽጢ 2 ሰሙን ወይ ሰሙን ከም ዝኽእላ መዘርእዮ ጥራዩ ሓድሽ ዝመጽእ ሰብ መኪና ክዝውር ምስ ዝብገስ ኣብ ክንዳ ሓደጋ ዝከላኸለሉ ሕጊ ምሕባር ዘጋጥምዎ ዘሰንብድ ሓደጋታት ብምዕላል ሰብ መኪና ከም ዘይዝውር ዝገብሩ ግን ውሕዳት ኣይኮኑን ንሓደ ሓገዝ ዝደለየ ሓድሽ ሰብ ክገጥምዎ ዝኽእሉ ብድሆታት ነጊርካ ፍታሕ እንተዘይሓቢርካዮ እንታይ ጠቒምካዮ ማለት እዩ ምስ ሓንቲ መሳርሕተይ ነበር ከምዝን ወዲ ከምዝን እናዕለልና እቲ ኣብ ወጻኢ ዝጸንሐ ሰብሲ ነዞም ሓደስቲ ዝመፁ ዘለዉ መንእሰያት ሓሚሞም እንተመፁ ሞይቶም ይጸንሕዎ ኣለዉ ቀልጢፍና ዳ ዓድና እንተንምለስ ሕጂ እውን እታ ኩሉ ግዜ ዝብላ ደገምክዋ ኣነ እውን ከምኡ ዝብል ነይረ ሕጂ ግን ዓድና እውን ከምቲ ዝገደፍናዮ ኣይኮነን ብዙሕ ተቐይሩ እዩ ዓድና ንናፍቐሉ እኳ ናይ ልብና ንዕልሎምን ነፈትዎምን ኣዕሩኽን ፈተውትን ኣዝማድን ስለ ዝነበሩናዮ ሎሚ ኣብ ዓድና እውን ከምቲ ቀደም ሰብ ኣይራኸብን እዩ ንበዓል ቤተይ ደው ኢለሉ በዓል እገለ ረኺብዎም ከም ዘይፈልጥ ነጊሩኒ ተገሪመ ኣነ እንከለኹ
ሓቢርና ቡን ንሰትየሉን ንዕልለሉን ግዜ ኣዝዩ ብዙሕ ነይሩ እቲ ሰብ ንሓድሕዱ ስለ ዘይተኣማመን ከምቲ ቀደም ግርህ ኢሉ ኣይዕልልን እዩ በለትኒ ሓበሬታ እዛ መሳርሕተይ ነበር እንተዘይኣሚነዮ ሓሶት ዝኾነለይ መሲሉኒ ክቕበሎ ይደለኹን ሎም ቅነ ግን ሓንቲ ድሕሪ ኣሳት 10 ዓመታት ነስመራ ንመጀመርያ ጊዜኣ በፂሓ ዝመፀት ደጋጊማ ደወለትለይ ደሃይ ስድራኺ ዝነበሩ ክነግረኪ ተሃዊኸ እንዴ እቱ ምስ በልኩ ናባ ክደው ኢለ ኣብዚ ኣሃዱ እዚ ዘለዉ እገለን እገሊትን ትዝክር እዮም ዶ እወ እንታይ ክትገብሪ ረኺብክዮም መለስኩላ ካብ ስድራኣ ንላዕሊ ንሕናይ ናዕቢናያ ንሕናይና ንፈልጣ ምሳና ነዊሕ ዓመታት ሰሪሓ ኢሎም ብዛዕባኺ ብዙሕ ዕሊሎምኒ ብናፍቖት እዮም ዝዝክሩኺ ቴሌፎኖም ክህበክየ ክትድውልሎም እገለ ወዲ ኮይ ኮይኒና ተራኺብና ምስ በለትኒ እዞም ዝጠቐሰትለይ ክልተ ሰባት ካብ ቀድሚ 36 ዓመታት ብሓደ ዝፈልጦም ሓላፊየይ ዝነበረ ሕጂ እውን በዓል ስልጣንን መሳርሕተይ ዝነበረት ጸሓፊቱን ስለ ዝኾኑ ክሳብ ሕጂ ኣሳት 30 ዓመታት ከይተፈላለዩ ብሓንሳብ ኣብ ሓደ ኦፊስ ኣብ ማእከል ጎደና ሓርነት ኮይኖም ይሰርሑ ምህላዎም ኣቕንኣኒ ካብ ኤርትራ ክወፅእ እንከለኹ ካብ ዝተፋነኽዎም ኣዝዮም ውሑዳት ሰባት እዮም እሞ ሕጂ ኣብዚ ስደት ኮይነ እንታይ ከም ዝናፍቕ ተረዲእኩ ዶ መልእኽቲ ሒዛ ንዝመፀት መለስኩላ መልሲ መልእኽተኛ ግን ኣንጻር ትፅቢተይ ነበረ እዋ ሎሚ ከምዚ ሓደ ክልተ እንተዘይኮይኑ ከምቲ ዝገደፍክዮ ኣይኮነን ኣብ ኤርትራ ዘሎ ሰብ ሎሚ ንሓድሕዱ ዝመናጨት ዘሎ ኣነ ብፍቕሪ ስድራ ቤተይ መካሕ ነይረ ሕጂ ግን ኩሉ ተቐይሩ ጸኒሕኒ ገሊኦም ተጋደልቲ ኣምፂኦሞ ዘለዉ ስስዕን ሕስድናን መግለጺ የብሉን ዘበን ውራውራ ካብ መን ሓሚቐ ግዲ ኾይኑ ነናሓድሕዶም እዮም ዝበላልዑ ዘለዉ ኢላ ነታ ንናፍቓ ፍቕርስ ንሳ እውን ዓድና ገዲፋ ግዲ ተሰዲዳ ኾይናስ ከም ዘይጸንሓታ ርዳእትኒ ፍቕሪ ኣብ ዓድና ካብ ጸምለወት ምሳና ካብ ዘይተሰደድ ደኣ ኣበይ ተሸርበት ኣብ ስደት ዘሎ ሰብ ምስ ሰብ እንከሎ ዝጽምዎ ምኽንያት እትብቲ ዝዓበየሉ ዓዲ ምስ መታዓቢቱ መማህርቱን መሳርሕቱን ዘሕልፎ ንጹህ ፍቕሪ እዩ ኣብ ዓድና ገዲፍናዮ ዝተሰደድና ደኣ ብዘይካ ፍቕሪ እንታይ ዶ ነይሩ እዩ ስደት ደኣ ሓሚምካ እንተመጸኻዮም ሞይቶም እጸንሑኻ እንዳኣሉ ምሕረት የውርደልና ጋዜጠኛ ኣብ ስደት እዚ ሬድዮ ኤረና ድምፂ ራድዮ ኤረና እዩ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ከም ዝዝከር ኣብ ዝሓለፈ ሰሙን ምስ መንጎኛ ባህሊ ዝኾነት ቤትኤል ተኽለ ማርያም ብዛዕባ ትሕቲ ዕድመ መንእስያት ኣብ ኤውሮጳ ብሓፈሻ ብፍላይ ከዓ ኣብ ሃገረ ሆላንድ ከመይ ዓይነት ናብራ ይሕልፉ ተመኩሮ ክትካፍለና ዓዲምናያ ነርና ደቂ ኣንስትዮ ትሕቲ ዕድመን ከለዋ ቆልዓ ምውላደንን ስድራ ቤታት እንታይ ክርድእዎ ኣለዎምን ዝብል ሓፂር መቐፀልታ ሒዝናልኩም መፂና ኣሎና ተወሳኺ ተዘክሮታት ቁልዕነት ኣብ ዓርቢ ስቕለት ዝብል ሓፂር ጽሑፍ ኣሎና ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት ሬድዮ ኤረና ንኽመልሰኪ ሕጅትኦም ትሕግዝዮም ሰባት ኣዋልድ ኣለዋ ኢልክኒ እዚአን ኣዋልድ ብዙሕ ግዜ ዝስማዕ ማለት እዩ ኣብ ሆላንድ ትሕቲ ዕድመ ከለዋ ጥንሲ ጋጢምዎን ጠኒሰን ወይ ቆልዑት ወሊደን ይበሃል እዩ በኣንጻሩ ከዓ እቲ ሕብረተሰብና ከዓ ኣብ 17 ዓመትካ 18 ዓመትካ ቆልዓ ምውላድ ምምርዓው ከዓ ከም ጸጋ እዩ እንታይ እዩ እቲ ብናኣሽተን ከለዋ ቆልዑት ምውላደን ኣብዚ እንታይ እዩ ትጸገም ክኾነን ዝኽእል ኣብዚ ዕድመ እዚ እንድሕር ኮይኑ እዚ ኣሕላ ቆልዓ ዘላ ገና ኣይበሰለትን ዘላ ሓንጎል ናይ ወዲ ሰብ ናይ መንእሰይ ክሳብ 25 ዝበፅሕ ሲ ገና ጽቡቕ ኣይተመሰረተን ዘሎ 25 ዓመት ክሳብ ትገብር ማለት እዩ ክሳብ ሽዑ ፅንሕ ማለት ኣይኮነን ግን ህይወትካ ተጠጥሕ
أبز عدي أنقوا خي تمهاركا إذا حد خي فلتكا يا كنت أبزي ما قد خي كيف فلتكاس أب نفس خاخت قالي ديك أنكاس كالي هيوت كاس عدي أبز عالم همتي مالتي دحار زي توسخ أنت يزلو بزح نسمعه زي كابسات رأيكم كذا سمع كوسة أنا أبت بتخرستيان كمالانس كله بتقدر سمع النبركم على ذي يا من قصتي فتقول لك أنا عندنا مقدس نقدسوتي حد نحرك أكيدان كتأثر دليخة شقاو فونا له من قصتي فتقول له يا من قصتي ولا مالتي في أرتاو بنتاي كبر أبت خرستيان أصل هولند كم جوبو بحجنا هولند قدم منقصتي تأثر شرقي دما بتخرسيان تخيل يا كأش كبار خكا مالتي بزي أمكن مبسحة منقصتي هولند كيف نتو أو أخاني أب بتخرسيان جد في يا أكيد أنا أسرو ثم ششتقع مزحات كله ما يكونوا كم مزحات على ششتين لازم يفقدوا حجي إذا بتدعم حد جناي يا أبون أدن بزح تقدمات يزلوا أخبرت سلمتاي بتحدي حقاوي يكونن يتقال كيدان تأثيره زلوا يتقشيت رئيس فتو ساتوم يمسفتو كرأي نكر انتحر قول حتى وليدو حجي أقعد أن توقاني في النزلوا أبون أدن قال كيدان دي أسروا تي حلافنا بمنقستي زفلت ناي ولادي أدت رئيس زلوا أدت قالن حكوينا فقال مالتيو تودين ولادو خرقوا يكلمي إزون نريق لنا أبو إيروبا نريق لنا أبو لانون نريق لنا تقول عاشقو أدن بلو كتموت تخيل كالي وي حنقولا تسحب تخيل ولاد انتحراك ديفومها يا سخان نحي ولاد تخت على دي تخيلكم كاسي ولاد أنا جدا فيها قومر عزي مقبر سعبي نص دحر أبو ويتدخل رخبو بايكلني بفلاي تبو مالتي بزح سعبين يزلوا واني حد عند كابتن سعبين زيادة تايك حتى كي مدلخو مونغو مليسا ندحرت كملسكي أبعادنا عسشو ما أنت عسشو عت قول نورمالي تمرعيا تمرعا خاء بحدار تقبر قول عون كت ولد تخيل أدت خون مالتي بغتا أبزقن أبزعد مزي كم نبلغنا أديتها تخونا له مستي سيستم مستي أنا بابرا ستايل نايزي أوروبا أتا أساسيركي كخبدن زخل نجارات نتايو أبزي نحن عنده خوينا مالتي يا أبزي زخبدن نتايو أدي هاي لا بخرج تحرس كل قط حق زكاة يا مستدرك هايكم كان زلها ببين خاخات قمت تي ود بين قمت تقال بينات قمت سخا أنقو أي خلني أزلا بوزح نجارات قالوا سرفا مالتي يا هو تحت مرح ديت غير يا زحق زاسب يبلان كم تزبق أقدي ما تزبق سي عندنا بزح حجازي زلك مالتيو عديها حواتك غربيتك أزماتك خبابك كل يزت حمابرك قول عام استولد دما بعد يدعبي أو عندنا هم مخبلك كل قصي الحكومة يقول بيزو ولا ودخلت عمل كوين كان شلت أو ولا أفضل قالوا تقولت حلوة ويقربيت تريو ولا مرعدي وحزن دي كده نحن لك هذا بتصح ولا تاجري تاخذ خير مش قربيتك ثم قعد تسكر أيوم تبلع نتا قربيتك مالتي أبز عندكم مزبهل يلا حلافنت ناي قلعة ويناي ولد ولادي زسكر كله كسكم أكل حج أبسي بتعمل يخبرنا سلمتك قلعة ولي ناسي أنت كم قبري زد أفقنا نتقلعة صيك بقى يعبي أجا أنا أبغى العطريو زاد إيرطان أو العط مالتي كزاربو دي كله بفتحهم كزاربو دي كله كسب 4 عمل سلمتاي زون أبتي أبعدنا دقة لا تتعود تعبوا كله كفالوت سبات سميعو زربا يلمن أبزقنا تا أدي مس ولادا نحرام أي تزاربوني رأي إتز أقدس زبال مجم زدليو تي عرات مريك أصاب جزئيو مجمع مهاب كران صوري مهاب بري بقى مستقول عسي أي تزاربون بفتحهم شو تقول يا يدحر مالتي
زي توسخ دما تفليلي زلو أمون قاعدنا نابسخاني هافرة عز عدسي حدو قلعة ويدما تمهري كسب حسش دش عمل قديت له تمرتي كمهر مالتي يا معلتها يا اتو نايتي ولاد حلف ندما إذا خكذا له كله تزريوس كمال خير له ولا حسش شو منت ولا حسش شو عد حساب موني زولدت عد نزخت قبره ولاداتي كم جمرت عليها إذا كله بعلا زي فلتت ولادات ما كتمال كتافة يخبر مالتي يقني اللي بيتي بشم تخاتلت مدب من اسات كمسجنا كفتو امود اتاخ بلك زدلخو بزح دقيس كصنيحكي امونغو بزح يخطق صنيحكي بزعبا قندي زعبا منتاي ام نفسهم زطفو نيرو جن بحفشا بزح داسيس ناينا كمسجنا كفتو نعو نسدرا بيتهم وي ابروحو زلو خنو اب قربا زلو انتي انت زردلهم تبلي ولا بإرترا زلو سدرا بيتات كون خلو اب قربا زلو نتم من اسات بفلاي نتم تحت عدمه اب هولاند زنبرو زلو مالتي نحنا كلنا أنا كمان عدندي نتوما نسياتي رد لهم زلك عزوما هولند زلوا أوالدنا أو دافنسي يا قليل هوت يحلو بخمسة يلو مالتيو كابتي بوتهم أبكال بوت عيرهم صدرهم مسؤوم يلو زعليهم يبلهم مالت زعليهم كلكم سي يا ولدو تزفتهم مسؤوم يلن تي زفت وحبرة تزفت مسؤوم يلن أبكالهم زلوا لحد ما أبنات على أب نفس خاسي على نفس خاز أززكا دس بالك كبرت حجي أبزخ أني كبيديو اندحر نعها زدك فكا زعليكا زحق زكاة ويتدغيسا زنبرت كمان دعم زعما طرنافة تناي طرنافة سي حنسا ناي عدل نجري عدل قداي مسوق أني أخول دوكومنت ورقة تندحدير خبقاون يا أدعك أيكلني تجي أبزسي ناتهم حمكات كم زي كونا نايتهم ملئسيات حمكات مالتي إزي ولدهم كردولهم أقداس وين يسمعني سلامتاي نتهم ما قلعتي شنك أتكبر لهم بتحد نحرتهم ولدي زغطي زقبروا لهم كوينهم توسخ دما يا مورالكم بقوا كوينهم سلامتاي يا أبز علمسي إتي ولادي نولد أمتي وانبر ولد أيكون ولاد حجي نتولد كأخ تشجروا ردألهم كتكئل على كات كله زلوا نابرة أبي كم زلوا لك أم تحكي كمين يمس هيتفلت إني قا قل إتي زحلفوا كله من السي زحلفوا ما قدس كبير كم زقنا كلنا نفلتوا أبزخ أني هو ولدي يا كردوا لهم شجرهم كتابهم قالي أتجوها تقولها إسقاط زكالك ويزكالك تقابل خمس قوم كسي يرد أني ترى هيوت كخت مرح كتن دابلك مورال مهاب جاءوا بهم ما قد نحكيلك ولا تكون أبزي هيوت مرح يخدم مالتي الجن بلو حدا خاب زمدك أو دعدك أب جرمن الحر بالو أو نحكي أني أواسي تبهلا نزلوا قالك بخم بكم وما قد يقنعوا مالتي يكون كتوادا دروسي يبلكان اتزلوا كنا تتفن السيف على يسفل اتي نريو زلنا من السيف أنا زكا على يسفتل نيكاب كله نتي طرنافة كسلتي وزيهم زقبرو اتزك على يفتنوا حجسي يا تخلوا زلوا كنا تاتي ترديك مورال كتبوا منك كم ولادي مدرب يا بيتي التخل مريم تشفى قبر بخالق تحشتو بتمساسال تحشتو نخون خال عميقنا من إسلام ملشوا مخنيات وزر استزود دار استيكونن نزت أنا حناجن دقيمة بشم تختلت مدب من سيات كمسكنا كفتو مدب من سيات عبريدي رنا حمص صقبو تتصعدا معالتيا بفلاي سجدت توديو سب كبتي كريستيان نناب جزء من لسن كله مبزحتهم عبيتي قدس قربان يقبلوا أمون جزئهم أب حقوين إن حقوين الله قدس قربان تقبلوا من كمتو كم تأمريز مزعداو كدان لبيسهم كزان كأتو نعاتهم أب جزئهم كين كمقبل درجة كبرختهم مكفالي مقبلي أمن مسعرت أيموم زوعلن زخون أخلماي جزامول يقرب كابزي تأزي جنون فتونجن تتقصرناي أداقراس تحوسيو بوعيو حاجة جنابله أفنج أخان كسرسر
أبيت مطعمو تطقو سرناي نحمس مشت راح يكون زتطق كأن علامو نحمس صقبو كان تخونه أبتزعبو خلو كباب جن زيادة نعرب سقلت كخون حزيك يا خات حدر عرب سقلت رفاد أبوتاتنا ديثاتن نبت خرسيان كسجدو انك خدو من إساعات أوالدنا ودات جن حمس صقبو ستتطقت الطقو أفستال قاتيروم نروباي وردو اتنوالد أبتشخا خوينن انك تسبيع اتمودات كأ تطبق أتيلوم كمتقو نبتخاوح يوافرو اتمسرح مقتال تطبق كندز وسد ساعات يوسد ناي قدن كعوت اللو أب منغوزي نتستقت لتطبق زخون عرات ويكا قريزا يسرح كندز بزحو يبزحو اتم استقتلو طبابق أبت قريزا وي عرات غيروم اتمودات تسكيمو مامي مزو اتنوالد دما أبتشخا خوينن بعالت بيت نايت مواتي من كتكون مخانا حاريني ودا اتمودات ريسا نايتهم طبابق حيزوم أبتنوالد أزيوم كيقربو كل التسبات نتا بعالت بيت مواتي كتكون تمريز أزلاقوال يردقوا بدحريقو نسا بعال بيتا كم زموتا رئيسا أسيرا تلقس اتنسترفا دما حبيرنا يلقسان يتسنان عن كابتو موادات قليقوم مقابر كوعتو يحلفو قليقوم كأ أبقو بوزيوم يقويمو أبا قنبح مويتو شرارة سبيتو بيلوم نسترفو يردقوا بدحر زي بدحر قطري قبوء سنسرعات كبري يفتسم نتابع التبيت استبهل الدماء ناي متصننا عقالات يلقسلا اتقبري أبا الريخ مستفتسمه مالت أبا قنبح حمد أدام مسلبسه كل سب نبتشخا يملسمو نبا قنبح سبيتون نحد حدون يتسنانا بدحر إيزولو ساعتات مبلع نايتي أفيستال قوتير كيازو عالكات الطقويو إذا مسرح مبلع كم معصوي نايت سنسرعات كبري ناي أبا قنبح أما وداتا نايت معالتي يكناون عرب سقلتن تصومن كأ بخمزة أقباب يتسنبل إذا بمن إساعات أب عرب سقلت سقبر نتفتات أب كندي كبابيتات هاجرنا حبرة سبنان يكناون ويون نمنتاي علامة إذا تسنبل زتفلت أنا جركوان تزيله كم قمت جن متان تصيم كاختوعل قال مزناق عن نتفتات نتأميتكا عرسي كان خوعل يمثلني زي راديو إيرنا دمس راديو إيرنا زخبركم تخطاتلتي مدب من إسيات بروخ حمس صقبون روحوس كأنيات بعلفا سجان كخونو لكم إننا تمننا نلوم زدلنا يوم مدب كم استخطاتلكم وإنيرو بزغربنا لكم مدبات عاجبكم من تزاناقعكم من كم تخونو أمونتنايم كسب زمت حموس مزترفو مدبات راديو إيرنا نحرقكم سنايقنا مدب من سياد عبريدي إيرنا